ኣርእስተይ ሳህሊ ኣምላኽ ዝብል እዩ። ሃሌሉያ፣ ሃሌሉያ። ሳህሊ እኳ ብዙሕ ትርጉም ርእየያሲ ናይ ግእዝ ቋንቋ ይመስለኒ። ሳህለ ዝብል ትግርኛ እንታይ ማለት እዩ? ምሕረት ከይንብሎ ሳህልኻን ምሕረትካን እዩ ሓሳብ ጽሕፈኒ መጽሓፍ ቅዱስ። ኣብ ናይ እንግሊሽ ካይንድነስ እዩ ዝብላ ይኹን። ለውሃት፣ ሕያውነት፣ ርህራሄ፣ ርህራሄ ከዓ ርህራሄ ይብል እዩ መጽሓፍ ቅዱስና ከዓ ርህራሄ ዝብል ኣሎ። ግን ሳህለ ካብ መብዛሕትኡ ግዜ ካብ ናይ ግእዝ ዝመጽእ እዩ። ንሕና በርቂ ክንርኢ ከለና ኢና ሳህለ ንቕድስ ንብል ኢና። ግን ግእዝ ይመስለኒ፣ ኣብ ብዙሓት ናይ ግእዝ ከምኡ ዝብል ኣለዎ እዩ። ኢየሱስ ክርስቶስ ጎይታ እዩ። ግን ንሕና ሳህለ እግዚኣብሔር ዝብል ኢና ንርኢ። ሃሌሉያ። ኩሉ ግዜ ንጠቕሰና ሕጂ ከማን ፍርሓዊ እዩ ክጅምር ከሎ ጀሚርዋ ነርታ ጥቕሲ። ንዓመት ብሳህልኻ ትኽልላ ኣሰርካ ስርሒ ተብሎ ዝብል። ኣሜን። 65 ፍቕዲ 11 ዘሎ እዩ። መእተዊ እየ። ሃሌሉያ። ኣብ ብዙሕ እዋን ዳዊት ይብል እዩ ሳህለ እግዚኣብሔር። ብዙሕ እዋን እዩ ዝዛረብ። ኢየሱስ ክርስቶስ ጎይታ እዩ። ሃሌሉያ። ሳህለ ግን ዝገርመኩም ኩሉ ግዜ ኣብ ምጽባሕ ዝወሃበና እዩ። ሳህለ እግዚኣብሔር ኩሉ ግዜ ኣብ ምጽባሕ። ሳህለ ኣምላኽ መዓልታዊ ካብ እግዚኣብሔር ዝወሃበና እዩ። ብድድ ክንብል ከለና ሳህለ እግዚኣብሔር ንትስእ፣ ብሳህለ እግዚኣብሔር ኣይንስነ። ሃሌሉያ። ስለዚ ሳህለ እግዚኣብሔር ኣብ ምጽባሕ እንረኽቦ ጸጋ ከም ማና ናይ እግዚኣብሔር እዩ ዝሓስቦ ኣነ። እንታይ ኢሉ? ንሳህልኻ፣ ንዓመት ብሳህልኻ ትኽልል። እንጂ ንዓመት ብሳህሊ ክኽልል ከሎ እግዚኣብሔር ኣምላኽ ኣብታ ኣብ ውሽጢ ዓመት እንታይ ኣሎ? ሳህሊ እግዚኣብሔር ኣሎ። ነቲ ዓመት ብምልእታ እንታይ ይገብር? ሳህሊ ኣምላኽ። ኣብ በብጽባሕ መዓልቲ ክመጽእ ከሎ፣ ወርሒ ክትካእ ከሎ፣ ኩሉ ግዜ ሳህሊ እግዚኣብሔር ይጎልብቦ ማለት ኣብቲ ሳህሊ እግዚኣብሔር ከዓ ንመላለስ። ኢየሱስ ክርስቶስ ጎይታ እዩ። ስለዚ ሳህሊ እግዚኣብሔር ስለ ዝበዝሓልና፣ ነታ ዓመት እዚኣ ወዲና፣ ነዛ ዓመት እዚኣ በታ ኣቋጻጽራ ናይ ሰብ ሳልሳይ መዓልቲ ንኸይድ ኣለና ማለት እዩ። ሃሌሉያ። ስለዚ ነታ ኣብቲ ዝነበርናዮ ማሕበር እውን ወዲና፣ ኣብዚ ማሕበር እዚ እውን ሓደ ኢልና ንጅምር ኣለና ማለት እዩ። ኢየሱስ ክርስቶስ ጎይታ። ሕጂ ሳህለ እግዚኣብሔር ኣብ በብጽባሕ ዝወሃበና ውህበት ናይ እግዚኣብሔር ከም ማና ጽባሕ ንደቂ እስራኤል መግቢ ዝህቦም ነበረ፣ ከምኡ እዩ ንዓና ክብል ደልየ። ሃሌሉያ። ስለዚ እንታይ ኢሉ? ኣሰርካ ኸዓ ስብሒ የንጠብጥብ ኢልዎ። ሃሌሉያ። ስለዚ ንሳህሊ ንዓመት ብሳህሊ እንድሕር ከሊልዋ እግዚኣብሔር ኣምላኽ፣ ብድሕሪኡ ዘሎ እንድሕር ኣብቲ ሳህሊ ናይ እግዚኣብሔር ትነብር ኮንካ፣ ንሳህሊ ናይ እግዚኣብሔር እንድሕር ተረዲእካ፣ እቲ ኣሰር ናይ እግዚኣብሔር ከዓ ኣብኡ ኣሎ ማለት እዩ። ኣሰር ናይ እግዚኣብሔር ኣብኡ ኣሎ። ሃሌሉያ። ስለዚ ናይ ስብሒ ኣሰርካ ኣይጠፍእን እዩ። ይገርመኩም፣ ኣብ ሓደ ቦታ ዘይቲ ተነጢባ ክንደይ ኣዋርሕ ክንደይ መዓልታት እያ ትገብር? ኣይትድምሰስን እያ። ኩሉ ግዜ ዘይቲ ኣብዚኣ ዘይቲ ፈሲሳ ኣላ ኢኻ ትብል። ኣይጠፍእን እዩ። ስለዚ ስብሒ ናይ እግዚኣብሔር፣ ስብሒ እንድሕር ነጢቡ ከምኡ እዩ። ስብሒ ዘይቲ ኩሉ ዓይነት እዩ። ስለዚ እንድሕር ነጢቡ ሓደ ነገር ቀልጢፉ ኣይሃስስን እዩ። እቲ ኣሽሙ ዝዓለቦ ኩሉ ግዜ ምልክት ይገብር። ፀሓይ ክወፅእ ከሎ ይርአ፣ ምልሹ ይነትዕ። ስለዚ ሳህለ እግዚኣብሔር እንድሕር ኮይኑ፣ ከም ናይ እግዚኣብሔር ዛዕዛዕታ እዩ፣ ከም ናይ እግዚኣብሔር ስብሒ እዩ ማለት እዩ። ኣሰሩ ከዓ እንታይ እዩ? ስብሒ የንጠብጥብ እዩ። ስለዚ ኣብቲ ኣሰር ናይ እግዚኣብሔር ዘለዎ እግዚኣብሔር ዝሓልፎ ዘበለ ኣይጠፍእን። እግዚኣብሔር ዘለዎ ሰብ ከዓ ኣይጠፍእን። ሃሌሉያ። ኣለዎ እዩ። ናይ እግዚኣብሔር ስብሒ ስለ ዝተቐመጦ፣ ናይ እግዚኣብሔር ቅብኣት ስለ ዝተቐመጠና እንታይ ኢና? ዋላ ኣብ ድኻምና እግዚኣብሔር ይግለጽ። ዋላ ብርታዕና እግዚኣብሔር ይግለጽ። ሃሌሉያ። ስለዚ ብሒደት ኮነ ብብዛሕ ምድሓን ናይ እግዚኣብሔር እዩ የናታ። ሃሌሉያ። ስለዚ እግዚኣብሔር ኣምላኽ ኣብ ምብርታዕኻን ኣብ ምድካምካን ኣይኮነን። እቲ ናቱ ቅብኣት፣ እቲ ናቱ ሽሙ፣ እቲ ናቱ ምልክት ካብ ህይወትና ብቐሊል ዝጠፍእ ነገር ኣይኮነን። ዋላ ንመለስ ኣብ ዓለም፣ ዋላ ንድከም፣ ናይ እግዚኣብሔር ነገር ግን ኣይጠፍእን እዩ። ክነጥፍኦ ንኽእል ንሕና በይንና ኢና። እግዚኣብሔር ግን ነቲ ዝሃበና ኪዳን፣ ነቲ ዝሃበና ውልድነት ኣየጥፍኦን እዩ። ስለዚ ስብሒ ከዓ እንታይ እዩ? ስብሒ ናይ እግዚኣብሔር ከዓ የንጠብጥብ ኢልዎ። ስብሒ ናይ እግዚኣብሔር ኣብቲ ዓመት እናንጠብጠበ እዩ ዝኸይድ። ኣይድምሰስን እዩ ከዓ። ብኣራግጽ ኣይድምሰስን እዩ፣ ብደረና እውን ኣይድምሰስን። ኣብ ርእሲ ዋላ ደረና ተዓለበ፣ ስብሒ መሊሹ ዝወፅእ፣ እቲ ቅብኣት መሊሹ ዝትርክስ። ሃሌሉያ። ስለዚ ኣሜን። ከም ጠሊ ናይ ሄርሞን እዩ። ሄርሞን ዝበሃል፣ ጠሊ ናይ ሄርሞን ሲ ኣዝዩ፣ ኣዝዩ ዓብዪ ጎቦ። ኣብኡ ክደይብ ከለኻ ኩሉ ግዜ እንታይ ኣሎ? ጠሊ ኣሎ። ሃሌሉያ። ኣይነቑጽ ይፈልጥ እዩ ጠሊ ናይ ሄርሞን። ኣብኡ ዘሎ ኣግራብ ኩሉ ግዜ እንታይ እዮም? ዝለምዑ እዮም። ኣብኡ ዘለዉ ኣግራብ ኩሉ ግዜ እንታይ እዮም? ዝተርኮሱ እዮም። ስለዚ ስብሒ ኢሉ ናብ ኣሮን እዩ ዝወርድ ኢሉ። ካብ ርእስኻ ናብ ጭሕሚ ካብኡ ከዓ ናብ ዘፈር ክዳውንቲ እዩ ዝወርድ ኢሉ። ሃሌሉያ። ኣሜን። ስለዚ እቲ ጸጋ ናይ እግዚኣብሔር፣ እቲ ሳህሊ ናይ እግዚኣብሔር ሲ ከም ዘይቲ ናይ እግዚኣብሔር፣ ከም ቅብኣት ናይ እግዚኣብሔር ኩሉ ግዜ ይስዕበና። ኩሉ ግዜ ንግሆ እንተዝኾናስ ብሳህሊ እግዚኣብሔር፣ ብድድ ክንኮነናስ ብሳህልኻ ስለ ዝበዝሓልና ክንብል ይግባኣና። ሃሌሉያ። ዋላ ከማን መዝሙር ዳዊት እንድሕር ኩላህና ንፈልጣ ኢና፣ 23 ካብ መወዳእታ ፍቕዲ 6 ከምዚ ኢሉ፣ ብሓቂ ሳህልኻን ምሕረትካን ብኹሉ ዕድመይ ክስዕባኒ እየ። ሃሌሉያ። ብሓቂ ሳህልኻን ምሕረትካን ብኹሉ ዕድመይ ክስዕባኒ እየ። ሳህልን ምሕረትን እግዚኣብሔር እንታይ ዘቋርጥ ነገር ኣይኮነን እዩ። ኣየቋርጥን እዩ። ከም ኪዳኑስ ኪዳኔስ ነይነይ ኣይብልኒ ኢልዎ። ኪዳን ናይ እግዚኣብሔር ሲ ዘይልወጥ ኪዳን እዩ። እቲ ንኣብርሃም ዝኣተወሉ ኪዳን ኣብ ይስሐቅ ወዲ ፈጺሞ፣ ኣብ ያዕቆብ ፈጺሞ። ደሓር ካብ ደቂ እስራኤል ከዓ ነቲ ኣብርሃም ዝሃባ ምድሪ ክወርስዋ ከሎ ንርኢ። ስለዚ ናይ እግዚኣብሔር ኪዳን እውን ዝልወጥ ኪዳን ኣይኮነን፣ ዝቕየር ኪዳን እውን ኣይኮነን። ፍጹም እዩ ዘይቅየር ንሱ። ዋላ እኳ ንስኻትኩም ተጠለምኩሞ ይብለና ኣብ ንጢሞቴዎስ ዘሎ። ንሱ ግን ኪዳኑ ይቅየር እዩ፣ ኣይጠልምን እዩ። ሃሌሉያ፣ የሱስ ክርስቶስ ጎይታ እዩ። ምስ ምጽእ ያለታ ጎረረይ ጽቡቕ የለን እዩ። ስለዚ እንታይ ኢሉ? ብሓቂ ሳህልኻን ምሕረትካን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። እዛ ሳህልን እታ ምሕረት ናይ እግዚኣብሔር ኩሉ ግዜ ብምስዓብካንሲ ኣብ ቤት እግዚኣብሔር ንዘለኣለም ትነብር። ሃሌሉያ። ቤት እግዚኣብሔር ናይ ዘለኣለም እዩ ኣሕዋተይ። ኣብዚ ምድሪ ኣላ፣ ኣብ ሰማይ ኣላ። እዛ ኣብ ምድሪ ዘላ እታ ጽላሎት እያ ኣሕዋተይ። እታ ናይ ብሓቂ ቤት እግዚኣብሔር ሎሚ ክንከዳ ኢና ንስኻትኩም። ንዓ እያ ትጽበየና ዘላ። ስለዚ ንዘለኣለም ኣብ ቤት እግዚኣብሔር ክንነብር ኢና ጽውዕና። እቲ ሳህሊ እግዚኣብሔር ኣብ እግዚኣብሔር፣ ኣብ ቤት እግዚኣብሔር ንዘለኣለም ክትነብር ይገብረካ። ሃሌሉያ። እቲ ምሕረት እግዚኣብሔር ኣብ ቤት እግዚኣብሔር ንዘለኣለም ክትገብር ይገብረካ። ስለዚ ንዓመት ብሳህልኻ ትኽልላ እዩ። ሃሌሉያ። ዓመታትና ብሳህሊ እግዚኣብሔር ተኸሊለን፣ ብሕጂ ዝመጽእ ዓመታትና ብሳህሊ እግዚኣብሔር ዝተኸለላ። ሃሌሉያ። ብቕብኣት ዘለዎ ናይ እግዚኣብሔር ዘይጠፍእ ዝፍለጠና ነገር፣ ብፍላይ ንሕና ኣመንቲ ይርዳእና እዩ ሳህሊ እግዚኣብሔር፣ ምሕረት እግዚኣብሔር። ክንትስእ ከለናስ ምሕረቱ በዚሕና ኢና ተሲእና። ክንቀሳቐስ ከለና ምሕረቱ በዚሕና እዩ። ናይዚ ዓመት ሰባት ክንከውንስ ምሕረቱ በዚሕና እዩ። ኣብዚ ምድሪ ንርኢ ኣለና ኢና ዜና። ብሓደ ለይቲ 40 ነፍሳት ጠፊአን። ገርም እዩ። ንኣምላኽ ከምልኹ ኢሎም ኮኑ ንነብሶም ባህታ ስጋ ክገብሩ እዮም ጠፊኦም። ኣብ ምንታይ ይበሃል እዚ? ክንዲ ንእግዚኣብሔር ክብሪ ምሃብ፣ ክንዲ ንእግዚኣብሔር እዚ ዕድል ዝሃብካኒ፣ ዓመት ተወዲኣስ ናብ ዓመት፣ ናብ ሓዳሽ ዓመት ተስግረኒ ኣለኻ ኢልካ ክንዲ ምምስጋን፣ እንገብሮ ዘበለ ኩሉ ግን ኣብ ቅድሚ እግዚኣብሔር ድሕሪ ዘይገበርናዮ፣ ኣጠፋፍኣና እውን ሕማቕ ክኸውን ይኽእል እዩ። ኣማኒ ኾንካ እውን ከጋጥመካ ይኽእል እዩ። እዚ ማለት ግን ንኹሉ ሰብ ከጋጥሞ ይኽእል እዩ። ኣንደበታዊ ዝኾነ ሓደጋ፣ ዝኾነ ናይ ጸላኢ ሓሳብ ዝኾነ የጋጥመካ። ግን ኣብ እግዚኣብሔር ኮንካ ናብ እግዚኣብሔር ኢኻ ትኸይድ ኣሕዋተይ። እቲ ኣብ እግዚኣብሔር ከይኮንካ ክትጠፍእ ከለኻ እዩ ክሳራ ዘለዎ ኣሕዋተይ። ስለዚ ብሓቂ ሳህልኻን ምሕረትካን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ንዘለኣለም ክነብር እየ ኢሉ። ሃሌሉያ። ኣብ ካልእ ጽሑፍ እውን ዳዊት ብዙሕ እዋን እዩ ዝብል፣ 36 ክብሉ፣ "ወእግዚኣብሔር ሳህልኻ ክሳዕ ሰማያት" ኢልዎ፣ "እምነትካ እውን ክሳዕ ደበናታት ይበጽሕ" ኢልዎ። ሃሌሉያ። "ወእግዚኣብሔር ሳህልኻ" መዝሙር 36:5 እዩ። "ወእግዚኣብሔር ሳህልኻ ክሳዕ ሰማያት" ኢልዎ። ሃሌሉያ። ሳህሊ እግዚኣብሔር እስከ እትወና ኣብ ሰማያት ኣሕዋተይ። ኣብዚ ምድሪ ጥራይ ኣይኮነን ሳህሊ እግዚኣብሔር ጠጠው ዝብል። ስጋብ እዚ ምድሪ ዘለና ጥራይ ኣይኮነን። ስጋብ ሰማያት እዩ ኣሕዋተይ። ኣብ ሰማያት እውን ሳህሊ እግዚኣብሔር ዘንብረና። ናብ ሰማያት ሒዝና ዝኣቱ እውን ሳህሊ እግዚኣብሔር እዩ ኣሕዋተይ። እዚ ሳህሊ እዚ ሲ በቃ ኣብ ኩሉ ግዜ ምሳና፣ ኩሉ ግዜ ክንትስእ ከለና ሳህሊ እግዚኣብሔር ክንዝክር ይግባኣና። ዘተስኣና ሳህሊ እግዚኣብሔር፣ ዘሰለነና ሳህሊ እግዚኣብሔር፣ ምእታውና ምውጻእና ሳህሊ እግዚኣብሔር። ኣሜን። ኩሉ ግዜ ሳህሊ እግዚኣብሔር ምሳና እዩ ኣሕዋተይ። ሃሌሉያ። ስለዚ እንታይ ኢሉ? "ወእግዚኣብሔር ሳህልኻ ክሳዕ ሰማያት" ኢሉ። ሃሌሉያ። "እምነትካ ክሳዕ ደበናታት ይበጽሕ" ኢሉ። ሃሌሉያ። ኣሜን። ስለዚ ቀጺሉ እውን መዝሙር 40 ዳዊት 40:11፣ "ጎይታየ ንስኻ ምሕረትካ ኣይትኽልኣኒ፣ ሳህልኻን ሓቅኻን ኣዘውቲረን ይሓልዋኒ።" ሃሌሉያ። ይሕልዋኻ ኸኣ ኢሉ በቃ። ንስኻ እንታይ ኢሉ? "ሳህልኻን ሓቅኻን ኣዘውቲረን ይሓልዋኒ" ኢሉ። ሃሌሉያ። ሳህሊ እግዚኣብሔር ሲ ይሕልወካ ኸኣ ኢሉ፣ ይዋስየካ ኸኣ ኢሉ። ሃሌሉያ። ሳህሊ እግዚኣብሔር ኣብቲ ናይ እግዚኣብሔር ህልውና እዩ ዘንብረካ። ካብ ኩሉ ጸላኢ ይቐጽረካ እዩ። ከምኡ ኢልዎ ንኣቦና ዳዊት፣ እዮብ ክፍትኖ ከሎ ሰይጣን ፈቲኑ ፈቲኑ ምስ ቆረጸስ፣ ትርእዮ እንዲ ኣለኻ ንኣዳም ኩሉ ቀጺሮ ኣለኹ። ከመይ እሞ ክገብር እየ? ካብዚ ንላዕሊ ካልእ ክገብር እየ? ፍቓድ ሃበኒ ኢሉ። ፍቓድ ክህቦ ከሎ ኢና ንርኢ። ስለዚ ኣዳም ናይ እግዚኣብሔር ከኣ ይቐጽረካ። ሳህሊ እግዚኣብሔር ተቐጺራትካ ትነብር። ሃሌሉያ። ስለዚ ብሳህሊ እግዚኣብሔር ዝተቐጸርና ሰባት ኢና። ሃሌሉያ። ሳህሊ እግዚኣብሔር ኩሉ ግዜ ምሳና እዩ። ክንትስእ ምሳና እዩ። ክንድቅስ ምሳና እዩ። ኣብ ኩሉ ሳህሊ እግዚኣብሔር ሲ ምሳና እዩ። ስለዚ ሳህልን ሓቅኻን ከኣ ኣዘውቲረን ይሓልዋኒ እዩ። ሃሌሉያ። ይሕልወካ እዩ ሳህሊ እግዚኣብሔር። ይጓስየካ እዩ ሳህሊ እግዚኣብሔር። ከም ጓሳስ ክሕልወካ እዩ። ሃሌሉያ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ነቢይ ዮናስ እውን ክጽሊ ከሎ ሓደ ግዜ ከምኡ ኢሉ ኣሎ። ምዕራፍ 4:2 ከምዚ ኢሉ፣ ናብ እግዚኣብሔር ጸልየ በለ ድማ እዩ። ወእግዚኣብሔር እምነት እልምነካ ኣለኹ፣ እቲ ኣብ ሃገረይ ከለኹ ዝተዛረብክዎስ እዚ ዶ ኣይኮነን ኢሉ። መሓርን ርሕሩሕን ንኹራ ደንጓይን በዓል ዓብዪ ሳህልን ንእኩይ ትጠዓሰሉ ኣምላኽ ከም ዝኾንካ ስለ ዝፈለጥኩ እዚ ኣቐዲመ፣ ስለዚ እየ ቀዲመ ናብ ተርሴስ ዝሃረብኩ። ክሃድም ከለኹ ሲ ኢልዎ፣ እስኻ ኢልዎ መጀመርያ ኢልዎ፣ መሓሪ ኢኻ ኢልዎ። ርሕሩሕ ኢኻ ኢልዎ፣ ንኹራ ኸዓ ደንጓይ ኢኻ። በዓል ዓብዪ ሳህሊ ኢኻ ኢልዎ፣ ንእኩይ ከዓ ትጠዓሰሉ። ባህርያት እግዚኣብሔር እዚ ምዃኑ እናፈለጠ እዩ ዮናስ ከይዱ። ከራሕርሓለይ ይኽእል እዩ። ነቲ ዝተባህለ ዝጸውዐ ስለ ዘፍርሆ፣ ከመይ ገይርና እዞም ኣህዛብ? ይገርመኩም እዩ፣ ኣነ ኣብ ፊልም ክሪኦ ከለኹ ናይ ዮናስ ርኢ ነይረ፣ እንታይ እያ? መጺኦም ክዛረቡ ከሎስ፣ ኣነስ ከምዚ ኢለ ተጸዊዐ ክብሎም ከሎስ፣ እዚኣ ካብ ኣምላኽ ኣይኮነትን ኢሎሞ። እንታይ ደኣ ኣምላኽናሲ ናብ ኣህዛብ ልኢኹ ይፈልጥን እዮም ኢሎሞ። ናብ ነዊስ ኣህዛብ እዮም። ናብ ኣህዛብ ልኢኹ ይፈልጥን እዩ። ሕጂ እዛ መልእኽቲ እዚኣ ካብ ኣምላኽ ኣይኮነትን ምስ በልዎ እዩ ነቲ የሱስ ክሃድም ከሎ ንሪኦ። ኣብ ፊልም የርእዮ፣ ኣብ ገዛ ቃል ኣምላኽ የብለናን። ስለዚ ይገርመካ፣ ባል እግዚኣብሔር ኣምላኽ ዝብሎ ኮነ ዝነበረ እስራኤል ዝልእኹም ነይርኩም ማለት እዩ። እዚ ፈሪሁ እዩ እዚ ኩሉ ዝገበረ። እቲ ፍርሃቱ ናብ ክርስቶስ ክኸይድ ገይርዎ። ግን ባህሪ እግዚኣብሔር ይፈልጥ ነይሩ እዩ ነቢ ዮናስ። ባህሩ ናይ እግዚኣብሔር ፈሊጡ እንታይ ኢልዎ? መሓሪ ኢኻ ኢልዎ፣ ርሕሩሕ ኢኻ፣ ንኹራ ደንጓይ ኢልዎ። በዓል ዓቢ ሳህልን ኢኻ ኢልዎ። ንእኩይ ኢኻ ትጠዓሰሉ ኢኻ ኢልዎ። ስለዚ ናይ እግዚኣብሔር ባህሪ ኣዝዩ ኸዓ ይፈልጥ ነይሩ ነቢ ዮናስ። ግን እንታይ ኢልዎ? በዓል ዓቢ ሳህልን ኢኻ ኢልዎ። ስለዚ እግዚኣብሔር ኣምላኽስ በዓል ዓቢ ሳህሊ እዩ። ኣሜን። ክንብድል ከለና ዋላሲ ሳህሊ እግዚኣብሔርሲ ናብ እግዚኣብሔር ተቕርበና። ክንብድል ከለና ሳህሊ እግዚኣብሔርሲ ሓልያ ከሊላሲ ናብ ንስሓ ግዜ ትበና። ስለዚ ሳህሊ እግዚኣብሔር ከም ማና ጽባሓት ኩሉ ግዜ ከድልየና ንዓይ ንዓኻ። ስለዚ ንዓመት ብሳህልኻ ትኸልና እዩ። ዓሰርካ ኸዓ ስብሒ የንጠልጥል። ሃሌሉያ። እዚ ዓመታትና ዝሓለፍ ኩሉ ዓመታትና ኣብታ ዝነበርናዮ ቤት ኣምላኽ ሳህሊ እግዚኣብሔር ከሊልና፣ ሕጂ እውን ኣብዚኣ ሳህሊ እግዚኣብሔር ክኽልለና እዩ። ሳህሊ እግዚኣብሔር ዘየቋርጽ እዩ ኣሕዋተይ። ኣብ ዋላ እኳ ንርከብ፣ ዋላ እኳ ኣብ ቤት ኣምላኽ ኣይንሃሉ፣ ዋላ እኳ ነብኩር፣ ዋላ ንምጻእ፣ ሳህሊ እግዚኣብሔር ግን ኩሉ ግዜ ምሳና እዩ። ስለዚ ሳህሊ እግዚኣብሔር ክነስተማቕሮ ይግባኣና፣ ክነስተውዕሎ ይግባኣና። ስለዚ እዚ ዋላ መዝሙር እዚ 65 ንዝብላ ዘለና እንድሕር ርኢናሲ፣ ኣዝዩ ዘገርም ቃል ኣምላኽ እዩ ዘለዎ። ኣዝዩ ዘገርም ቃል ኣምላኽ። እግዚኣብሔር ኣምላኽሲ ንህዝብስ ሰናይ ዝገብረሉ ህይወት እዩ ዘለዎ። ሙሉእ ዝኾነ ምሕረት እዩ ዘለዎ። ሙሉእ ዝኾነ ውህበት እዩ ዘለዎ። ኢልዎስ ኣብቲ ምዕራፍ ፍቕዲ 6፣ 9 ፍቕዲ 6፣ ንምድሪ ትበጽሓን ዕልቕልቕ ተብላን ኢልዎ። እዚኣ ኣዚኻ ተህብትማ፣ ሩባ ኣምላኽ ማይ መሊኡ እዩ። ንምድሪ ከምዚ ጌርካ ምስ ኣዳለኻያ፣ እኽሊ ተዳልወሎም። ርእይሞ፣ እኽሊ ተዳልወሎም ኢሉ። እኽሊ ዘየድልዮ ሰብ የለን ኣብዚ ምድሪ። ኣብ ኮነ ሰብሲ እንስሳ ከይተረፈስ እኽሊ እየን ዝምገባ። ሃሌሉያ። ሃሌሉያ። ስለዚ ንሰብሲ እኽሊ ኸዓ ተዳልወሉ እዩ። ስለዚ እግዚኣብሔር ኣምላኽ ንዓመት ከመይ ገይሩ ይኽልላ? ንኹሉ ነገር እናገበረ እዩ ዝኽልላ። ንኹሉ ነገር እዩ ዘዳልወሉ። ንህዝቢ ኣምላኽ ሳህሊ ኣምላኽ ክህቦ ከሎሲ ዝብላዕኻ የዳልወሉ። መና ጽባሓትካ የዳልወሉ። ንሕግታትካ ተሰንዮ፣ ንድንኩላት ትምድምዶ፣ ሶሪ፣ ነጋሕታት ተስትዮ፣ ንድንኩላት ትምድምዶ፣ ብዝናብ ተለምልማ፣ ብቑላ ትባርኾ። ብድሕሪኡ ይቕጽል ከሎ፣ ንዓመት ብሳህልኻ ትኽልላ፣ ዓሰርካ ስብሒ የንጠብጥብ። ኣብ ሰውሒ በረኻ የንጠብጥብ፣ ኮራቢት እውን ብታሕጓስ ይውቃዕ፣ ይዕጠቓ። ኣሳውሕ ብመጓሰቲ ይኽደን፣ ሌሰታት እኽሊ ይጉልበብ፣ እልል ይብሉን ይዝምሩን ኣለዉ። ሃሌሉያ። ስለዚ ኣዝዩ ኣዝዩ እቲ ምድሪ ብምልኡ ብሰናይ ግብሪ ስለ ዝመልኦ፣ እግዚኣብሔር ኣምላኽ ብእኽሊ ስለ ዝመልኦ፣ ብሳዕሪ ስለ ዝመልኦ፣ ብማና ጽባሓት ስለ ዝመልኦ፣ ብዝናብ ስለ ዝመልኦ፣ እንታይ ኮይኑ? ኩሉስ እልል ይብል። ሃሌሉያ። እልል ይብል እግዚኣብሔር ኣምላኽ። ስለዚ ንዓመትሲ ብኖርማል ኣይኮነን ዘሕልፋ እግዚኣብሔር ኣምላኽ። ዝብላዕሲ ዝህብ እዩ እግዚኣብሔር፣ ዝኽደንሲ ይህብ እዩ እግዚኣብሔር፣ ማና ጽባሕሲ ይህብ እዩ እግዚኣብሔር። ከምቲ ዝግባኣና እኳ ልዕሊ ነገራት እኳ እንተዘይሃበና፣ ንሎሚ ዝኸውን ግን እግዚኣብሔር ማና ይህበና። ደቂ እስራኤል እንታይ ኢልዎም? እቲ ማና ክህቦም ከሎ ንሎማዓንቲ ጥራይ ኣክቡ። እቲ ዘረባ ዘይሰምዑ ግን ብዙሕ ኣኪቦም፣ በድበደን ጨነወን ይብለና። ስለዚ ንሎሚ ጥራይ ይህብ እዩ እግዚኣብሔር። ድሕሪ ሃዋርያ ጳውሎስ ክዛረብ ከሎ፣ ዝኽደን ክዳን እንድሕር ኣልዩና ዝስጠን እኹል እዩ። እኹል እዩ ኣብ ክርስትና ኣሕዋተይ። በቲ ዝሃበካ ንእግዚኣብሔር ምምስጋንስ እኹል እዩ ኣሕዋተይ። ሳህሊ እግዚኣብሔር እንድሕር ሂብካስ እኹል እዩ ኣሕዋተይ። ዝስተ እንድሕር ሂብካስ እኹል እዩ ኣሕዋተይ። ወርቅን ብሩርን ዝሃበኒ ትብል ኢኻ። ግን ወርቅን ብሩርን እኮ ናይ እግዚኣብሔር እዩ። ኩሉ ናቱ እዩ። ሃሌሉያ። ስለዚ ኩሉ ዝህብ እግዚኣብሔር እዩ ማለት እዩ። ሃሌሉያ። ካብኡ ዘይኮነ ነገር የለን ኣብዚ ምድሪ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ሳህለ እግዚኣብሔር ንዓመት ይኽልላ፣ ሳህለ እግዚኣብሔር ንዓና ክልለና፣ ሳህለ እግዚኣብሔር ከሊሉ ኣብዚ ብፅሕና፣ ሳህለ እግዚኣብሔር ከሊሉ ንዓመታ እውን ከብፅሓና እዩ። ስለዚ ኩሉ ዓመታትና ብሳህለ እግዚኣብሔር ዝመልአ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ሳህለ እግዚኣብሔር እናዘከርና ክንፅሊ ኢና። ሃሌሉያ፣ ሃሌሉያ። ሓፂር መልእኽቲ ሒዘ መፅአ፣ እቲ ዘለና ካብ ነፍሲ ኢና። ሃሌሉያ።